ግዜ ምንባር ኣብርዩ ዘረድእ ብትርጉም ብተግባር። መን እዩ ኣነ ይብል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ። ምስጢራውነት ቀንዲ ዕጥቂ ናይዚ ስራሕ እዩ። ኣነ ንዓኻ ሓወይ ኢለ እየ፣ ከም ኣካለይ ርእየ ነዚ ከቢድ ሓላፍነት ዘሰክመካ ዘለኹ። ንስኻ እውን ነቲ ትልእኾ ሰብ በዚ መንጽር ትሪኦ ክኸውን ኣለዎ። ወላ ጸገም የለን፣ ምሽ ከምኡ ንበሃል ጸኒሕና። በቃ እሞ፣ እታ ኣሳይመንት እንታይ መስለካ? በል ጓልካ ጠኒሳ ኣላ። እንታይ? ሰምሃር ጓልካ ጠኒሳ ኣላ እብለካ ኣለኹ። My goodness! ኣንታይ ክትብሊ ዘለኺ? እዛ ዝብለካ እያ። መጺኻ ኩነታት ኣፍለጥ። እቲ ዘጥነሳ ሰብ ክሒድዋ ስለ ዘሎ፣ ሕጂ በኹና ነዛ ቆልዓ እዚኣ። ስምዒ እባ፣ እዚ ሰሎሞን እንታይ ኮይኑ እዩ ናብዛ ገዛ ቅልቅል ምባል ኣብዩ ዘሎ? ንዓይ እውን ገሪምኒ እዩ ዘሎ። እውይ ሮዳ ሓብተይ፣ ንሕና ምሽ ኬፍ ደለና። እዋ፣ ሰባት ኣሕዋት ማለት እየ፣ ኣወዳት ይኹኑ ኣዋልድ ይኹኑ ምስ ኣሕዋቶም ክጨቃጨቁ እምበር ከምዚ ናተይን ናትክን ከዕልሉ ሻሂ ክሰትዩ ገለ ርኢኺ ትፈልጢ? ካን ክንዲ ዝህልም ኢልካ? እወ፣ ኣነ እውን እንዳበልኩ እየ። ቁሩብ ኣይጠዓመንን ቀኒ እምበር ሓቅኺ። ንቕድም እስከ ኩነታትካ ክንፈልጥ። ናይ ደሓን ዲኻ? ደሓን እየ፣ ደሓን። በል እንኳዕ ናይ ደሓን ኮነ። እንታይ ደኣ እሞ ኮንካ ደኣ ህልም ኢልካና? ኤእ፣ ሰባት ከም ድሌቶም ቸይቸይ ክብሉልካ ከለዉ ጸገም እዩ። ሕራይ ሕራይ ጌርካ እስኻ ኸኣ ቸይቸይ ትብለሎም። ከምዚኦም ዓይነት ስድራ ቤት እዮም ዘለዉ። እዛ ጋሕማጥ እዚኣ ግን ካብ መን ከም ዝተፈጥረት እንድዒ። ዝገርም እኮ እዩ። ድሕሪ እዚ ኩሉስ ከመይ ጌርካ ኢኻ ነዚኦም ትኣምኖም? ኣነ እየ ፈጺመ ክግምት ዘይከኣልኩ እምበር፣ ናቱ እኮ ፍሉጥ እኮ እዩ ነይሩ። ዳርጋ ገዝኡ ገዲፉ እኮ እዩ ምስኣ ተጠቕሊሉ ነይሩ። ከመይ ጌርኪ ማራ ተደርቢሽ ክትብልኒ ኣለኺ? ተጋጊኽን ፈረቓን። ኣቲ ጓል፣ እምበር ዶ ትዛረብዮ ዘለኺ ርዳእኪ ኣሎ እዩ? እንተኾይኑ ደኣ ዘይርድኣኒ። ኖ፣ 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 ኖ። ትዛረብዮ ዘለኺ ብፍጹም ትፈልጢ ይመስለኒ። ዋእ፣ ቤቱ፣ ኣነ ዝብሎ ዘለኹ ወይ ዝገብሮ ዘለኹ ዘይፈልጥ ሰብ ኣይኮንኩን። ኣዳዕዲዐ እየ ዝዛረበኪ ዘለኹ። ትዛረብዮ ዘለኺ ተትፈልጢ ኣመና ተጋጊኺ ኣይምበልክንን። ሕጅስ ከም ሓንቲ ትብሎን ትዛረቦን ዘይትፈልጥ ሰብ ጌርኪ ዶ ሓቀይ ትቖጽርኒ ኣለኺ? ኣቲ ሓፍተይ፣ ባዕልኺ ዘይኮንክን ቅድሚ መርዓና ብሽመይ ትካል ግበረለይ በልዮ ዝበልክኒ። ከመይ ጌርኪ ሕጂ ተጋጊኺ ዶ ዋላ ተደርቢሽኪ ትብልኒ ኣለኺ? ኢለኪ እወ፣ ኣነ እሞ መዓስ ዲኹም በልየ ኢለ? እንታይ መዓስ ዲኹም ኢለኪ? ኢልክኒ ዶ ኣይበልክንን? እወ ኢለኪ፣ ኣይበልኩኽን ዶ ኢለኪ እየ ሕጅስ? እንታይ ደኣ እሞ ትብልኒ ኣለኺ? ቤቲ መዓረይ፣ ኣነ እኮ ኣብቲ ሕራይ ከይበልክዮ ከለኺ ጥራሕ ዘይኮነስ፣ ወላ ፈጺምኪ ከይፈተኽዮ ከለኺ፣ መተካእታ ፍቕሪ ተኾነኪ ኢለ እየ ትካል ግበረለይ በልዮ ዝበልኩኺ። ምሽ ኣለኪ፣ ከምዚ መከሓሓሲ ፍቕሪ። ንሱ ኸኣ ኣብ ብርቱዕ ሃነይነይታን ሕራይ ትብለኒ ዶ ኣይትብለንን ሻቕሎት ስለ ዝነበረ፣ ሕራይ ኢሉ ክገብረልኪ እዩ ዝብል ግምትን እምነትን እዩ ከምኡ ኣቢሉኒ። ሕጂ ሽዑ ክትብልዮ ነይርኪ ዲኺ ትብልኒ ዘለኺ? የስ። ሕጂ ደኣ እሞ ኩሉ ሰብ ፈሊጡ፣ ሕራይ ኢልክዮ፣ ናቱ ምዃኑ ኣረጋጊጹ፣ ትብጻሕኩም ተባሂሉ፣ ኩሉ ሰብ ዝተሳተፎ ሕጸ ተገይሩ። ዋእ፣ ከመይ ጌርኪ ሕጂ ከምኡ ትብልዮ? ግዜ መረጽክን መዓረይ። ኩሉ ነገር እኮ ኣብታ ልክዕ ግዜኣ ኢኻ ክትረኽባ ዘለካ። ሓንሳብ ሸተት ተኢላትካ ሸተት እያ። ዋእ። ኡፍ፣ እዚ ኸኣ ደዊሉ። ሃሎ። ስምዒ እንዶ። ብዛዕባ እቲ ዝበልክኒ ኣረጋጊጽኪ ዲኺ? ቤላ ቤለው ከይከውን። እንታይ? ስቕ ኢልካ ዘይኮነ ነገር ከይከውን። ኣነ እሞ ናይ ቤላ ቤለው ሰብ ዘይኮንኩ፣ እታ ቀደም ትፈልጣ ትምኒት እኮ እየ። ካብ መን ኢኸ? ካብ መን ምዃኑ ደኣ ኣቦ እንዲኻ። መጺኻ ንጓልካ ሓቲትካ ባዕልኻ ኣጻርዮ። ንስኺ እንዲኺ ትነግርኒ ዘለኺ። ምጥናሳ ካብ ፈለጥክዮ፣ ካብ መን ከም ትጠንሲ ኸኣ ክትፈልጥዮ ነይርኪ። ስምዓኒ፣ ካብ ሓደ ሳሰ ዶ ማሰ ዝብልዎ እዩ። ብዓብዩ ግን ባዕልኻ ኣጻርዮ። እ? ሳሰ? ሳሰ ዲኺ ዝበልኪ? ዋእ፣ ኣውሪድለይ ዶ ትምኒት? ሳሰ እወ። ገዛ ከይድካ ግን ንጓልካ ባዕልኻ ዘይትሓትት። ዋእ። ድምሱስ እንታይ ደኣ ይፈልጦ ዶ ደኣ ኮይኑ እዩ? እሞ እታ ኣዱ መዓረይ፣ እንታይ ደኣ ኮንኪ? እቲ ቅድሚ ሕጂ ኢለኪ ዝነበርኩ ኣቋርጽዮ። ሕጂ ከምኢታት ምባል ኣየድልየክን እዩ ዘይትብልኒ? ኣቲ ቤቴ፣ ኣነ ደኣ ራሄል ከምኡ ይትበልዮ ገለ ኢላትኒ ምሽ ኢልክኒ። ንዓኣ ሰሚዓ ኣይበለቶን እያ፣ ገዲፋቶ እያ ትኸውን ኢለ ሓሲበ። ኣቲ ንሳ ደኣ ወይላትኒ። ኣትሪራ ከማን ተቐይማትኒ ንሳስ። እሞ እንታይ ደኣ ትብልኒ ኣለኺ ንዓይ ሕጂ? እውይ፣ ኣኽ፣ ኣነስ እንታይ ዓይነት ዘየማዛዝን ሰብ እየ በጃኺ። ከምኡ ኣይኮነን ኣቲ ቤቲ፣ በጃኺ ከምኡ ኣይትበሊ። እንታይ ደኣ ዘየማዛዝን ኮይነ እምበር ካልእ ደኣ እሞ እንታይ ትርጉም ኣለዎ? ስሕታን መዓልቲ እንዶላ። እሞ እቲ ጌጋ እኮ ካብ ዘይምምዝዛን እዩ ዝመጽእ። ካልእ እንታይ ትርጉም ኣለዎ እዩ? ሃሎ ሳሰ፣ ኣበይ ኣለኻ? ደሓን? ደሓን እየ፣ ደሓን። ክንራኸብ ደልየ። ኣብዚ ከባቢ ሓማሴን ሆቴል በጺሐ ኣለኹ። በቃ፣ በቃ። ኣብኡ ጽንሓኒ፣ ኣብኡ ጽንሓኒ፣ መጻኹ። ናይ ደሓን ዲኻ? ደሓን እየ፣ ደሓን እየ። ጽንሓኒ ጥራይ፣ መጻኹ። ሰብኣይ ደሓን ድያ? እንታይ ደኣ፣ ደሓን ዲኻ? እንታይ ዝረሳዕካዮ ነገር ኣሎ ድዩ? ሓደ ነገር ክሓተካ ደልየ ኣለኹ እሞ ኣበይ ንኹን? ናይ ምንታይ ሕቶ? ደሓን? ከቢድ ነገር እዩ። እንታይ ኾንካ ኣታ ጆሲ? ከቢድ ኣሳይመንት ሂብካናስ ሕጂ ኸኣ ከቢድ ነገር? ዕቱብ ነገር እዩ ሳሰ፣ ዓቲብካ መልሰለይ። እንታይ ድዩ? ስማዕ እንዶ፣ ሰምሃር ትበሃል ጓል ትፈልጣ ዶ? ሰምሃር ትበሃል ትፈልጣ ዶ? ሰምሃር መን? ሰምሃር ዮሴፍ። ኖ፣ ኖ፣ ኖ። ኣይፈልጥን እየ። ንዓ ደኣ ሓቂ ተዛረብ። ንሰምሃር ኣይትፈልጣን ኢኻ? ዋ፣ ጆሲ፣ ሰምሃር ዮሴፍ ትበሃል ኣይፈልጥን እየ። እንታይ ደኣ ሰምሃር ትበሃል ትፈልጣ ዶ ተበልኩኻ ተሰንቢድካ? እወ ሰንቢደ። ሰምሃር ዮሴፍ ትበሃል እኮ ዘይበልካኒ? ኣነ ሰምሃር ትበሃል ትፈልጣ ኣላ። ንሳ ኸኣ ሰምሃር ማሪቆስ እያ ትበሃል። ንሳ መሲሉኒ ኸኣ ሰንቢደ። ሳሰ፣ ከምቲ ኣቐዲመ ዝበልኩኻ ኣዝዩ ዕቱብ ነገር እየ ዝሓተካ ዘለኹ። ኣነስ ዕቱብ መልሲ እንድየ ዝምልሰልካ ዘለኹ። ኣታ ወዲ ግደፍ። ንዓባ ኣይተፈራርሓኒ። ሃራይ በል ደሓን ኪድ። ሃራይ ኮይስ፣ ግን እንታይ ጸገምካ? ደሓን ሳሰ፣ ኣይፈልጥን ኢልካኒ ኣለኻ? በቃ። ቻው ቻው በጃኺ ኢለልካ። ዘይኮ? ሃሎ ዮናስ ዓርከይ፣ ሒዘካ ዶ ውዒለ? ሶሪ። ደሓን ደሓን በቃ ወዲኤ ሕጂ ዝመጸካ ኣለኹ ናባኻ። እቲ መካኒክ ወዲኤ ኣለኹ ኢሉ ደዊሉለይ ጸኒሑ ናባኻ መጽእ ኣለኹ። ሓራይ ዝሓወይ ቻው። እዛ ቦታ ኸኣ ትፈትዋ መዓት ኢኻ። ወፈትዋ። ኣይ ግርም እንድያ። ደሓር ከኣ ጽምው ኢላ እንድያ። ግርም እያ። ስማዕ እንዶ፣ ተራኺብኩም ዶኸ? ዋ፣ ኣይተራኸብና፣ እንታይ ክረኽበላ? እምባእ። ኣይ ካን ጽይን እንደ ቢለያ። ብሓደ ኣፊቱሲ፣ ዋና ደይብላ ግራት ተረኺበሲ፣ ቅንጥብ ቅንጥብ ከተብለኒ እንታ። እዋይ ቁጽሪ። እዋይ። እዚኣስ ንበይና እያ። ሰሲዓ እንድያ። ስስዓኣ ኸኣ ክሳብቲ ዝደልዋ ግዜ ክትክውሎ ኣይከኣለትን። ኦይ፣ ፈጣሪ እንደ የለን። ትግርህነተይ ከኣ ርእየለይ። ኣቃልዕ ኣቢልዋ። ክፉእ ሰብ እኮ በለጽኩ ክብል ባናና እዩ ዝረግጽ። እዚኣ ኸኣ ባዕሉ እቲ ፈጣሪ ባናና ርግጽ ኣቢሉ ጠዋዕ ኣቢልዋ። ሓቀየ። በል እስከ፣ ኩሉ እኮ ድሕሪ መርዓ መርከበትሉ። ሽዑ ከምኡ ተትብል ርኢኻ ኣለኻ፣ የግዲ ሓደ ነገር መውዓሊኣ ምኸፈትኩላ። እዚኣ ግን ክፍኣት እንድያ ሓሲባ፣ ክፉእ ሰብ ከም ደይዕወት ከኣ ባዕሉ ኣርእይዋ። ተሃዊኻ እንድያ። ዋ፣ ኣታ እቲ ምህዋኻ እንዲ ደኣ ንዓና ሓጊዝና። ሰብ ስስዒሞ ከምዚኣስ ኣይረእኹን። ተፈጢረ ከምዛ ሄዋን እዚኣ ኣይረእኹን ዝብኢ ጉንፍቲ። እዚ ኩሉ ፍቕሪ ወደይ ከመይ ኢሉ እዩ ልውጥ ኢሉ? ኣንታ ክፍለ፣ እንታይ ደኣ ኾንካ ወደይ? ኩሉ እኳ ዶብ ኣለዎ። ካንደ ደኣ ብዕውረይ ክነብር ኮይነ ኢልካኒ? ኣንታ ሓደ ሓደ ግዜ ክሓስቦ ከለኹሲ፣ እንታይ እዩ ወሪድኒ ነይሩ እኳ እየ ድብል። ካን ተዓሚተ እኳ እየ ድጓዓዝ ነይረ። ቆልዓስ ካብ ግምት እናወፀኣ ኮይና ፀኒሓ። ኩሉ እኮ ከም ትግምቶ ኮይኑ ይጸንሓካን እዩ። ናይ እዚኣስ ንበይኑ እዩ። ኣነስ ከኣ መን ከምኣ እዩ ነይሩ መውጽኢ ኣፈይ። ብዙሕ እኮ ካብ ሓቂ ይርሓቅክን። ለባምን መስተውዓሊትን ሰብ እያ። እንታይ ለባምን መስተውዓሊትን ሰብ ወደይ እዚኣ? ለባምን መስተውዓሊትን እንተትኸውን ዶ? እዚ እኮ እሞ ኣጋጣሚ እዩ። ደይ ሓደ መጋገዪ ሰብ ሓቀኛ መሲሉ እዩ ዝጋግየካ። ዋእ፣ ለባም ሰብ ደሞ ብመጋገዪ ሰብ ይጋገ እዩ። ይጋገ እወ፣ ሓቂ መስሎ። እሞ እቲ ከየጻረኻ ሓቂ ምምሳል እኳ እዩ ምስ ዘይጠቕሙን ዓያሹን ዘቑጽረካ። እሞ ሕጂ ደኣ እንታይ ዝግበሮ ወዲ? ሕጂ ደኣ እንታይ ክግበር? ባዕላ ንፋስ እትያ ብትን ኣቢላቶ ነገር። እምባእ። ትም ደኣ በል ክፍለ ዓርከይ፣ ሕጂ ሓንቲ ትግበር ነገር የለን። እቶም ወለዳኸ እንታይ ክብሉ እዮም ወዲ? ሓንቲ ተተሓሳስበካ ናቶም እያ። ኣየባ ክጥዕሙ። እንታይ ምግበር? ጓሎም በዲላቶም። ናይ ብሓቂ በዲላቶም። ንዓና ደኣ ረዲኣትና እንድያ። ንሳቶም ግን ይዋእ እዮም፣ ምስዚ ኩሉ ባህጎም ጉዝዝ ኣቢላቶም። ኣየናይ ኣጓዝዛኸ ወዚዛቶም? ብሕልፊ ብሕልፊ ድያ ሰብ ኣይትኸውና። ጽልል ክትብላ። እንታይ እሞ ክትገብር? ዕልል ዘይተብል ወሊዳ። ኣየወ፣ ዕልል ዘይተብልዎ ወሊዳ። ዕልልታ እትኮለፍ። ተኾሊፋ ደኣ ኣላ እምበሪ። ደሓን ብኹሉ ሸነኻቱ ከኣ እሞ ንሕሰበሉ። እዚ ምሕሳብ ደድልዮ ነገር ኣይኮነን ዋእ። እንታይ ንሕሰበሉ ኢልካ ዘረባ? እዚ እኮ፣ ዋእ። እሞ ሕጂ ደኣ እንታይ እዩ ዝግበሮ? ኣብ ፍረ ዝበጽሐ ነገርስ እዚ ፈጺሙ ክኹለፍ የብሉን። ኣነ እኮ እቲ ቀንዲ ዝገርመኒ ዘሎ፣ ከመይ ገይሩ ነብሱ ገይሩሉ? እዚ ኩሉ ነዛ ክረኽበንን ክርእየንን ዓቕሉ ዝጸቦ ዝነበረ ሰብሲ ብሓንሳብ ሽርብ? ኣቲ ተነቃፊ ሰብ ከኣ እንደሎ፣ ብገለ ኩሉፍ ተይሉ በቃ ዘይምለስ። እውይ፣ እንድዒ በጃኺ ኢለኪ። ካብቲ ሓደ ጫፍ ናብቲ ሓደ ጫፍ ብሓንሳብ፣ በቃ። እስከ ሕጂ ደውልሉ። ኣይ፣ ይቐበለኒ ዶ ትብልዮ ኢኺ? ዋ፣ ዋላ ንምቕባል ክኣቢ? ልክዕ ከምቲ ኣነ ቅድሚ ሕጂ ዝብሎ ዝነበርኩ፣ ሕጂ ስራሕ በዚሕኒ ስለ ዘሎ ባዕለይ ክድውለልኪ እየ እኳ ኢሉኒ። ኣይትድውልለይ ማለት እዩ ኖ? እንታይ ደኣ? ካልእ ደኣ እንታይ ትርጉም ኣለዎ? እሞ ኣነ ዶ ክድውለሉ? እንታይ? ከምኡ ዶ ሓይሽ? ዋይ፣ ምዃን ከኣ ደሓን እየ፣ ባዕልኺ ፈትንሉ። ማለተይስ እቲ ነገር ከይጋፋሕ። ድሓር ከኣ እንታይ ይፍለጥ ዋላ ናብ ልቡ ተመሊሱ ይኸውን። እንደ ዓዲ ማዓረይ፣ እታ ንፈልጣ ናይ ቀደም ልቡ ኣይኮነትን ዘላ፣ ካልእ ልቢ እዩ ሸሚቱ ዘሎ። ደሓን ደሓን እየ፣ ፈትንሉ እስኪ። ይቀበለና ጥራይ እምበር ምፍታን ደኣ ንፍትነሉ። ፈትንሉ ደሓን፣ እንታይ ከም ዝብለና ከኣ ንሰምዕ። ኣቲ እንታይ ዓይነት ግልብጥሽ እዚ? ከምዚ ከየጋጥም ድዩ ጓለይ? ስቕ እባ በሊ፣ ግልብጥሽ ተበለኹኸ፣ ንበይኑ ዓይነት ግልብጥሽ ከኣ እምበር። ኦይ! ኣይ ንሳ እንድያ ደኣ ትድውል ዘላ። ቤቱ? ንሳ ወዛ ህበይ። እማ፣ እንታይ ደኣ ክትብላ ኢኻ ወዲ? እንታይ ኢለ ዝቕበላ? ዘይዓጽዋ? መዕጸውሲ ትዕጸዋ። ዓጽዋ እምበሪ። ትተዓጾ እና ትተዓጾ። ኖ፣ ኖ፣ ኖ። ካብ ምዕጻው ዘይምቕባል ሓይሽ ደዊላ ትወድእ። ኩሉ ሓደ። እንታይ ግዲ ፍልልይ ኣለዎ? ኣለዎ እምበሪ። እንድሕር ዓጺኻዮ እኮ ብቐጥታ ኢኻ ትነጽጎ ዘለኻ። እንድሕር ዘይተቐበልካዮ ግን፣ ዋላ እቲ ደዋሊ ባዕሉ ብዝተፈላለየ ምኽንያት ነብሱ ከእምና ይኽእል እዩ። ምሽ ኣለካ፣ ምስኡ የላን ክብል ይኽእል። ካብ ጥቕኡ ርሒቓ ኣላ ክብል ይኽእል። ሳይለንት ኮይና ኣላ። ኮታ ብዙሕ። ኢለኪ ምሽ ኣዱ፣ በቃ ኣይቅበለንን እዩ እኮ ኢለኪ። ወይ ዝጉኑፍ፣ ተቐቢሉ ከ መልሲ ዘይህብ። ነገራት ተጋላቢጡ ከም ዘሎ እንዲ ተረዲእዎ። እሞ ቴሌፎን ዘይምቕባል እኮ ንዕኡ እውን ክብረት ኣይኮነን። ንዓይ ክብረት ዝኸልኣኒ ዘሎ እምበር ንዕኡ ደኣ ክብሪ እባ። ንዓይ ግን ከምዛ ትሪኣ ዘለኺ ክብረተይ ቅንጥጥ ኣቢለኒ ኣሎ። እምባ፣ ኣቲ እሞ እንታይ ደኣ ምግባር ሓይሽ ጓለይ? እንድዒ በጃኺ ኢለኪ። ኣነ እኮ ፈጺመ እውን ምሕሳብ ዝሰኣንኩ እየ ዝመስል ዘለኹ። ውይ፣ ኣቲ ቤቴ በጃኺ እንዶ ከምኡ ይትበሊ፣ ንመን ክሕሾ? እንድዒ በጃኺ፣ ክምካሕ ክምካሕ ኣብዛ ርእሰይ ኳሕ ዝበሃል እኮ ከምዛ ናተይ እያ። ደሓን ደሓን በጃኺ፣ ኣቲ በጃኺ ከምኡ ይትበሊ ቤቲ መዓረይ። ኣቲ ከመይ ዘይብል እብል እባ። ዋ፣ ኣቲ ነዚ ነገር እዚ እንታይ ኢልካ ከተመኽንየሉ ትኽእል? ፈጺሙ እኳ እዩ ትብሎ ዝጨንቀካ። ኣቲ በጃኺ ኢልናኪ እንዶ ማዕረ ክንድኡ ተካብድዮ። ዋእ፣ ንሕጂ እምበር ጽባሕ ንግሆ እኮ ብግብሩ ተጣዒሱ ኣብ ብርክኺ ተደፊኡ ይቕረ በልለይ ክብለኪ እዩ። እንዳ ዓዱ መዓረይ፣ በዚ ጀማመሩ ብፍጹም ከምኡ ይመስለኒ። ውይ፣ ኣቲ ንብለኪ እንዶ ኣለና። ንዓኺ ከሻቕለኪ ኢሉ እዩ እምበር፣ እብለኪ ኣለኹ ምሽ ከምዚ ምሽርሻር ንዓኺ ክሽርሽረኪ ስለ ደለየ እዩ። ለከ እቲ ክትነግረኒ ዘይትደሊ ምስጢር ትብሎ ዝነበርካስ ተጋሂዱ። ኣብ ከብዳ እዩ ነይሩ። ደሓር እኮ እሞ ነጊራትኒ እያ። መዓስ ደሓር ኣታ? ዋ፣ ቅድሚ ክልተ ወርሒ ገለ ኣቢሉ ይኸውን። ዋ፣ እንታይ ኢኻ ትብል ዘለኻ ኣታ? ዋ፣ ኢሂ። ጥንስቲ ምዃና እናፈለጥካ ኢኻ ትራኸቡ ነይርኩም? ዋ፣ የስ። ዎ፣ ንስኻስ ገለ ኢኻ። ንምንታይ ንዓይ ዘይትነግረኒ እሞ? ዋ፣ እዚ እኮ ናታ ሚስጢር እዩ። ኣነ ኸኣ መኻፍልቲ ምስጢር እየ። ስለዚ እዚ ናታ ምስጢር ክዕቅበላ ኣለኒ መስለኒ። ሓቀይ እንዴ? በስመ ኣብ። እንታይ ዘገርም ነገር እዩ እዚ? እንታይ ዘገርም ኣለዎ እዚ? ዘገርም እምበር፣ እዚ ዘይገረመስ እንታይ ክገርም? ገሬ ዓርከይ፣ ምዃን ንስኻ ካባይ ምኽሪ ትደሊ ሰብ ኣይኮንካን ዲኻ? ግን እንታይ ክብለካ ደለኹ መሲልካ? ኣንታ ክፍለ፣ ካባኻ ደኣ ብዙሕ ምኽሪ ደሊ እምበሪ፣ ኩለን እተን ዝበልካየን ሓንቲ ምድሪ ዝወደቐት የብለን። ኖ፣ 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 ኖ። ከምኡ ኣይኮነን። ብዝኾነ ግን እንታይ ክብለካ ደልየ ኣለኹ መሲልካ? ኣብዚ ነገር እዚ ብዙሕ ዘዛረብን ዘተሓራርቕን ነገራት ክስዕብ ይኽእል እንድዩ። ዋ፣ ከመይ ደኣ? ብዙሕ ወ ክስዕብ። ስለዚ ንስኻ ፈጺምካ ሕማቕ ከይተውጽእ። ዋ፣ ካብ ሕማቕ ነገር ኣድሒኑኒ እንከሎ እቲ ፈጣሪ እንታይ ሕማቕ ደዛርብ ኣለኒ? ጽቡቕ ከሎ ሕማቕ ኣይተቐድም እኳ ዝበሃል። ናይ ብሓቂ ጽቡቕ ከሎ ሕማቕ ኣይተቐድም። ካብ ሕማቕ ምዝራብ ሕማቕ እምበር ጽቡቕ ነገር ኣይርከብን። ጽቡቕ ኩሉ ግዜ ጽቡቕ እዩ። ጽቡቕ ዝዛረብ ሰብ ጣዕሳ ኣብኡ ቦታ ብላ። ወ? ጣዕሳ እንታይ ኢለ ከም ዝበልኩ ኣብ ዝብሉ ኣብ ህዋኻት ሰባት እያ ተሽካዕልልን ተኾድድን። ስለዚ እስኻ ሓደራኻ ካብ ልሳንካ ሕማቕ ቃላት ከይተውጽእ። ኦይ፣ በዚ ቅሰን ቅሰን ደሓን። ባዕሉ እንዶ ብዓቢኡ ተማሒረ የለኹን? እወ ተማሒርካ እወ። ደሓር ከኣ ገሪ ዓርከይ፣ ዋላ እኳ እቲ ኩነታት ተተገላበጠ፣ እቲ ትጽቢትን ክውንነትን እንተተፈላለየ፣ ብዛዕባ እቲ ጽቡቕ ትዛረቦ ዝነበርካ ሰብ ኣንጻር እቲ ቀደም ትብሎ ዝነበርካ ዘይምባል። ኦይ፣ እዚ ደኣ በብመድረኹን ከከም ኩነታቱን ደኣልካ ትገልጾ? እቲ ፍጻመ ዶ? እቲ ፍጻመ እምበር እንታይ ደኣ? ንዓይ ደኣ እወ። ዓንተወይ ምስ ደወለት ንኣብነት እንታይ ኢልካዮ? እንታይ ኢልካ ዘክሮ? ኣንታ ተጻሪፈያ ድየ? ተጻሪፍካያ እወ። እዛ ህበይ ትድውል ኣላ ኢልካ። ኣንታ እንታይ ክንገብር ኢልካና ኢኻ እዋ። ዕላጅ። ሕሰቦ እሞ። እዛ ጽብቕቲ፣ እዛ ሉል ትብል ኔርካስ፣ እዛ ህበይ። ደይ ግብራ እዩ መጽሪፍዋ። ክፍለ ኸኣ ሓደ ሓደ ግዜ ስትም ኢልካ ኢኻ እዋ። እሞ ኣነ ዶ ክድውለሉ? ኦይ፣ ሕጂ ኸኣ እሞ ብሓንሳብ ከም ዘለና ፈሊጡ ይቅበለክን እዩ። እሞ እንታይ ደኣ ሓይሽ? ኣነስ እንታይ ምበልኩ መስለካ ኣዱ መዓረይ? ንዓኺ ብጣዕሚ እዩ ዘድንቐኪ። ንራሄል ከኣ ዕትብቲ ሰብ እያ፣ ንፍዕቲ እያ፣ ገለ እንዲ ዝብላ። ስለዚ መታን ክብድ ክትብልኦ ብሓንሳብ እተረኸብክንኦ ዶ ሓይሽ? ሕራይ ጽቡቕ፣ ነጊርክያ ዲኺ ንራሄል? እዋይ፣ ኣቲ እዚ ነገር እዚ ንመጀመርያ ግዜ ምሳኺ እየ ዘዕልለሉ ዘለኹ። ንወላ ሓደ ሰብ ኣይነገርኩን። በቃ እሞ ደሓን ንገርያ እሞ ተተሓሒዝና ከይድና ከምኡ ንገብር። ወይ በጃኺ ከምኡ ንግበር ኣዱ መዓረይ። እዚ ነገር እዚ ኣብ ስድራይን ኣብ በዓል ሓወቦይን ከይበጽሕ በጃኺ ክንፈትሖ ኣለና። ደሓን ደሓነይ። ኣምላኽ ሓግዝ፣ ንስኺ ከኣ ብዙሕ ኣይትጨነቒ። ኣቲ ኣዱ ከመይ ዘይጭነቕ? ኣቲ ባዕልኻ ዶ ነገር ትብሕጭር ኢኻ ጓለይ? እውይ፣ ኣታ ኣነስ ባዕለይ እኳ እየ ናብ ላምባ ከርቢት ሸርጢጠ። ደሓን ደሓን በቃ የጋጥም እዩ፣ ኣይትሸገርሉ፣ ኣይትጨነቒ ከኣ እስኺ። ንኺድ ሕጂ፣ ንኺድ ምሽ? ንኺድ እንታይ ደኣ ሕራይ? እውይ ኣነ ከይተፈለጠና ክንደይ ሰዓታት እዩ ሓሊፉ። ከምኡ እዩ እንድሕር ተዋጢርካ ኣዱ መዓረይ ንኺድ ደኣ። ኣቲ ምውጣር ወዲ ምውጣር እንዶ ይትበሊ። እዋ፣ ኣታ? ሃሎ። ቴሌፎን ናይታ ቆልዓ ዶ ክትብኒ? መን ቆልዓ እያ እዚኣ? ናይ ሰምሃር። እሞ ስነ ስርዓት ጌርካ ኣነ ኩስቶ እየ ዘይትብል? በገባብ ኣይትሓትትን? ሕራይ ሃብኒ ጥራሕ። ካብ ብቴሌፎን ብኣካል ዘይትረኽባ? እምበር ዶ እቲ ክብደቱ ርዳእካ ኣሎ እዩ? ኣንቲ ቴሌፎና ተለኪ ጥራይ እንዶ ሃብኒ። እሞ ጸኒሕካ ደውለለይ። ኣቦኣ እዩ። ኣቦ መን? ኣቦ ሰምሃር እምበር ኣቦ መን ደኣ? ኣቦ ሰምሃር? ኢሂ፣ ኣቦ ሰምሃር እወ። ማለተይሲ ምስኣተን ርክብ ኣለዎ ድዩ? ሕጂ ምስ ጠነሰት ደኣ ግድን ክራኸቡ እዮም እምበር እንታይ ደኣ ደሊኻ? ሃሎ። 07 እዋ። 12 52 እዋ። ሕዝከ። ኣቲ፣ እቲ ፓውስ ሕዝከ የለን? ሒዘዮ፣ ሒዘዮ። ኧረ። ስምዓኒ፣ ኩሉ ዘራርባኻ ደስ ኣይበለንን። ዋ፣ ኢ። እንድዒ፣ እንታይ ሂዳ? ዋ፣ እቲ ደስ ዘይበለኪ እባ እሞ ንገርኒ። ምስዛ ቆልዓ ምኻድ ትቕጽሎ ዘለኻ ኢኻ ትመስል። እዋይ እዛ ትምኒተይሲ። እንታይ ወይ እዛ ትምኒተይሲ ኢልካ ዘረባ? እዋ፣ ምስኣ ምኻድ ደኣ ክቕጽል እየ እምበር እንታይ ደኣ። ሕጂ ሽግር ኣጋጢምዋ ኢለ ክገድፋ? እዋ፣ ኣታ እንታይ ኢኻ ትብል ዘለኻ? ከም መጠን ሓው ከተጸናንዓ፣ ኣጆኺ ክትብላ ክትመኽራ ዲኻ? እወ፣ ከምቲ ትብልዮ ዘለኺ ሕጂ ኣብ ጎኒ ዝኸውን ሓው ትደሊ። ብድሕሪኡ ኸኣ። እንታይ ብድሕሪኡ ኸኣ? እዋ፣ ብድሕሪኡ ደኣ ብድሕሪኡ ንሪኦ። ኣታ ወዲ፣ ሓይምካ ኣለኻ መስለኒ፣ ፈጺምካ ኣይጠዓኻን። ስምዓኒ፣ ሰምሃር እኮ ጓለይ እያ። ልዕሊ ዝኾነ ኣነ ፈትዋ፣ ልዕሊ ዝኾነ ሰብ ከኣ ኣነ ፈልጣን ሓልየላን። እፈልጥ። ኣይትፈልጥን ኢኻ። እዋ። እወ፣ ትፈልጥ ተትኾን ከምዚ ክትብሎ ዝጸናሕካ ኣይምበልካን። ስምዒ እንዶ ትምኒት፣ እስኺ ደይኮንክን ኩሉ ጽቡቓ ደርዲርኪ ምስ ኣላሊኽንን ኣጣቢቅክንን? ኣነ እወ። እሞ ኩሉ እቲ ዝበልክዮ ልክዕ ስለ ዝነበረ ኸኣ፣ ከምቲ ቀረባ እሞ ክትፈትዋ ኢኻ ዝበልክኒ፣ ምስ ቀረብኩ ኸኣ ዝያዳ ፈትያን ብሂገያን። እሞ ኸ እንታይ ማለትካ እዩ? እስኺ እምበር እንታይ ማለትኪ እዩ? እንታይ ማለተይ ዶ? እወ፣ እንታይ ማለትኪ እዩ? ንኹሉ እቲ ጽቡቕ ኣፍሪሳቶ፣ ጥዋዕዋዕ ኣቢላቶ፣ የዕንያቶ እታ። ኣየ ትምኒት። እንታይ ኾንካ ኣየ ትምኒት ትብል? ማማ። ማማቲ። በጃኺ ግደፍኒ። ርእሰይ ጭሩር ኢሉኒ ኣሎ፣ ሓንሳእ ክዓርፍ ግደፍኒ። ሄሎ። ኣሎ፣ መን ኢኺ? እዋ፣ ንስኻ እምበር መን ኢኻ? ኣነ ዮሴፍ እየ። ሰምሃር ዲኺ? እወ፣ ሰምሃር እየ። መን ዮሴፍ ኢኻ? እዋ፣ ኣቲ ቆልዓ፣ እንታይ ደኣ ኣለይ ትሰምዕ ዘለኹ? እንታይ እዩ? እንታይ እየ ትሰምዕ ዘለኹ? እንታይ ሰሚዕኻ? እዋ። ኢሂ። ኣቲ ቆልዓ? እዋ፣ ዝሰማዕካዮ እንተሎ ንገረኒ። ንስራሕ እሞ ምጽኒ ደሓን። ንስራሕ ክመጸካ? እወ፣ ንስራሕ ምጺ። እዋ፣ ንስኻ እምበር ንገዛ ምጻእ። እንታይ? ኣነ ክመጸካ ኣይክእልን እየ። ተጸሊኡኒ ስለ ዘሎ ንስኻ ምጻእ። ታክሲ ጌርኪ ደይትመጺ? ኣይክእልን እየ። ንስኻ እንዲኻ በዓል መኪና። ምሽ እንታይ እየ ዝሰምዕ ዘለኹ ኢኻ ትብለኒ ዘለኻ? ገዛ ዲኺ ዘለኺ? እወ፣ ገዛ ኣለኹ። ኣዴኺ ኸ? ማማ የላን። መጻኹ በሊ። ማማ ፈሊጡ ማለት ድዩ? መን ነጊርዎ? ማማ መን ነጊርዎ? ንሕና ነጊርናዮ። ንትምኒት መሓዛይ ንገርያ ኢለያ። ማማ ስለምንታይ? ክላእ! እዚ ኩሉ እንዳነገርኩኺ? ሰምሃር! ኩሉ ዝበልክኒ ዘይከውን እዩ። ስቕ ትፈልጢ ዲኺ? ስቕ በሊ ሕጂ በቃ። ትምኒት፣ ንዓይ ትፈትውኒ ዲኺ? እዋ፣ ኣታ ኺድ እንዶ፣ ከም ዝፈትወካ ሕጂ ድየ ክነግረካ? ዘይፈትወካን ዘይግደሰልካን እንተዝኾን ብዛዕባኻ ኣይምሓሰብኩንን ኣይምሓመምኩን። ኦኬ፣ ስለ ትፈትውኒ ኣመና ትፈትውያ ጓል ሰብ ኣምጺኽለይ ሓቀይ? እወ። በቃ እሞ፣ እዞም ንኽልቴና ትፈትውና፣ ንሕና እውን ኣዚና ንፈትወኪ ሰባት፣ ገለ ነገር ሓሲብና ኣለና እሞ፣ ፕሊስ፣ ፕሊስ፣ ሓግዝና እምበር ኣይተኳላልፍና። ኣታ እንታይ ኢኻ ክተስምዓኒ? እንታይ ኢኻ ክትብል ደሊኻ? እንታይ ከም ዝሓሰብና ደኣ ከዕልለኪ እንድየ። ጥራይ ንስኺ ንክትተሓባበርና ድልውቲ ኩኒ። ማማ፣ እዚ ሰብ እዚ ፍጹም ክፈልጥ ኣይነበሮን። ማራ ኢኺ ተጋጊኺ። ሕጂ እውን ክፈልጥ የብሉን። እንታይ ሕጂ እውን ክፈልጥ የብሉን ኢልካ ዘረባ? ስለ ዝፈለጠ ዶ ኣይኮነን ደዊሉልኪ? እሞ ኣይኮነን፣ ጌጋ እዩ፣ ሓሶት እዩ ንብሎ። ዋ፣ ሰምሃር እንታይ ገይረኪ እየ? እንታይ እየ ገይረኪ? እሞ በጃኺ፣ በጃኺ። ዋ፣ እንታይ ክገብር ትደልይኒ ኣለኺ? ኣነ ሓሶት እዩ ክብሎ እየ፣ ንስኻ ኸኣ ከምኡ ትብልዮ። ማማ ትምኒት እውን ትንገሮ። ዋ፣ ትምኒት እንታይ ክትብሎ? እንድዒ፣ ጌጋ እዩ ትብሎ። ዋ፣ ኣቲ ቆልዓ ንዕባ በጃኺ ነጥዕያት ሕሰቢ። ማማ በጃኺ፣ በጃኺ ምስ ሰብ እዚ ተራኽብኒ። በጃኺ። እዋ፣ ንስኺ እምበር ኣነ ዶ ይራኸበኪ ኣለኹ እየ? ብሰንክኺ ዶ ኣይኮነን ገዛይ ክረግጾ? እሞ ኣይምጻና። ብኡ ገይሩ ትረፍ። ኣነ ይትምጻእ ኢለ ክድውለሉ እየ። ኣቲ ቆልዓ ርግእ ኢልኪ እባ ሕሰቢ። ዋ፣ ናብ መን ትድውሊ ኣለኺ? ዋ፣ ንዓኺ እኮ እቲ ቆልዓ። ኣቲ ትምኒተይ፣ እንታይ ክብለኪ ከም ዘለኹ ቅድም ደይትሰምዕኒ ኢኺ። እንድዒ፣ እንታይ ክሰምዕ ከም ዝኾንኩ ጨኒቕኒ ኣሎ። ንሳ እያ ትድውል ዘላ። ሃሎ። ሄሎ ማማ ትምኒት፣ ከመይ ቀኒኺ? ደሓን እየ መስገን። ንስኺ ደሓን ዲኺ? ደሓን እየ። ክስተይ እየ ክብለኪ ደልየ። እንታይ? ብዛዕባ እዚ ነገር እዚ ንስኺ ዲኺ ንባባ ነጊርክዮ? እወ ኣነ። ኢሂ፣ ምስ ኣስቴር ተማኺርና እኮ ኢና ጌርናዮ። እወ፣ ግን ክስታይ እንድዩ። እንታይ? በቃ፣ ኣነ ንሱ ክፈልጥ ኣይደለኹን። እንታይ ማለት እዩ ንሱ ክፈልጥ ኣይደለኹን? ኣቦኺ ዘይፈለጠ ደኣ መን ክፈልጠልኪ ደሊኺ? በጃኺ ኣቦኺ ትበልኒ ነዚ ሰብ እዚ። ናይ ኣቦ ተግባር ርኢኽሉ ትፈልጢ ዲኺ? ከመይ ጌርኪ ኣቦኺ ትብልኒ? ሰምሃር፣ ካብ ሓቂ እኮ ኣይረሓቕን እዩ። ፈቲኺ ጸሊእኺ ንሱ እዩ ኣቦኺ። ካልእ ኣቦ የብልክን መስለኒ። ደሓር ከኣ ኣቦኺ ስለ ዝኾነ ደይኮንክን ንስኺ ዲኺ ንባባ ነጊርክዮ ዝበልክኒ? ማማ ትምኒት፣ ዋላ ንዓይ ካልእ ኣቦ ኣይሃልወኒ፣ ንሱ ንዓይ ኣቦይ ኣይኮነን። ኣነ ከም ኣቦይ ኣይሓስቦን እየ። ኣቲ ቆልዓ፣ ኣይትጋገዪ። እንታይ ከ ጌጋታት ተብዝሒ ዘለኺ? ደሓን፣ ደሓን ማማ ትምኒት። ጥራይ ንስኺ እቲ ኣነ ዝበልኩኻ ኩሉ ጌጋ እዩ በልዮ። እዋእ። ነየናይ ኢኺ ጌጋ በልዮ ትብልኒ ዘለኺ? ነቲ ብዛዕባይ ዝነገርክዮ። እዋእ። ኣቲ ቆልዓ እንታይ ኢኺ ኮይንኪ? ገዛ ዲኺ ዘለኺ? ኣቲ ማማ ትምኒት ስምዕኒ እንዶ። በጃኺ፣ በጃኺ ስምዕኒ። ኣስቴር ኣላ ዶ? ንማማኺ እስከ ሃብኒ። ኣነ እንድየ ከምኡ ዝብለኪ ዘለኹ። ባዕለይ ደይኮንኩን ዋና ናይቲ ነገር። ደሓን፣ ገዛ እሞ ክመጽእ እየ፣ ሽዑ ርግእ ኢልና ክንዘራረበሉ። ማማ ትምኒት፣ እዚ ነገር እዚ ምርጋእ የድልዮ፣ ምህዳእ የድልዮ። በጃኺ፣ ናብዚ እንድዩ ዝመጽእ ዘሎ። በጃኺ፣ ይመጽእ ከሎ ደውልሉ። ሰምሃር፣ ትብልዮ ዘለኺ ፍለጢ። ርግእ ኢልካ፣ ሓሲብካን ኣመዛዚንካን እምበር ተሃዊኽካ ኣይዝረብን እዩ። ትምኒተይ፣ ሃብኒ እሞ፣ ሃብኒ ባዕለይ ክረኽባ እየ። ኢሂ ደኣ እስኻ ትረኽባ። ኣቲ እንታይ ኢኺ ደይትርድእኒ ጓለይ? እዋእ፣ ስለምንታይ? ሃብኒ ደሓን እሞ ዝብላ ኣለኒ። እንዶ እንታይ ክወደይ ደይሰምዕኒ። ሄሎ። ሄሎ፣ ሄሎ ሰምሃረይ። መን? ጆን? እወ፣ ኣነ ጆን እየ። እንታይ እዩ እቲ ጸገም? ጆነይ፣ ማማ ትምኒት ብዛዕባይ ንባባ ነጊራቶ ኣላ። ንሱ ኸኣ ሕጂ ደዊሉለይ ጸኒሑ። ኣነ ኸኣ ንሱ ክፈልጥ ኣይደለኽዎን። እሞ ባዕልኺ ደዊልኪ ጌጋ እዩ እንዶ በልዮ። እንታይ ብመገዲ ትምኒት ደሊኽሉ? እዋእ፣ ስምዓኒ። ከመይ ገይራ እያ ጌጋ ትብሎ? ወላ እቲ ጥንሲ ናይ መን ምዃኑ ነጊረዮ እንድየ ግዲ። እ? ነቲ ወዲ ትፈልጥዮ ዲኺ? ይህናይ ደኣ ዘይፈልጦስ። መን ድዩ? ዋእ፣ እንታይ ትብል ዘላ? ሰምሃር፣ ዋላ ብዛዕባ እቲ ዘጥነሰኪ ወዲ ነጊረዮ እየ ትብለኪ ኣላ። እ? ብዛዕባኡ መን ከብዳ ጠዊቕዋ ትነግሮ? ሃበኒ እሞ፣ ሃበኒ። ደሓን፣ ደሓን፣ ኣይህበክን እየ። ዋእ፣ ኣታ ራኽበኒ እንዶ። ሰምሃር፣ በጃኺ ስምዕኒ። ኣኽ፣ ኣታ ጆኒ፣ ኣታ እንታይ ይበሃል እዚ? ኣቲ ሰምሃር እንታይ ገይረኪ? እንታይ ገይረኪ ዘይትገድፍኒ? በጃኺ እባ ዳሕራይኪ ይኽፈኒ። እንታይ እዩ? እንታይ እንታይ ደኣ? ንስኺ እምበር እንታይ ምዃኑ ንገርኒ። ኩሉ እቲ ዝሰማዕካዮ ሓሶት እዩ፣ ጌጋ እዩ። ዋእ፣ እንታይ ከም ዝሰማዕኩ ከይፈለጥኪ ዲኺ ሓሶት እዩ ወላ ጌጋ እዩ ትብሊ? ዝሰማዕካዮ ስለ ዝፈለጥኩ እንድየ ሓሶት እዩ ጌጋ እዩ ዝብለካ ዘለኹ። ሕራይ፣ ጽቡቕ። ኢሂ ደኣ። ከይዱ። ኢሂ። ሓሶት እዩ ኢለዮ። ሓሶት ኢለዮ? እወ፣ ሓሶት ኢለዮ። በቃ? ስምዕኒ እንዶ። እንታይ ገደሳ እያ በሃለውለው ትብል ዘላ? መን እያ ንሳ? ንሳ እምበር እታ መሓዛኺ መን ደኣ ኣሎ? ተጠንቀቕቲ ስዲ። ሃለውለው ዝብል መሓዛ የብለይን ኣስቴር። ብዛዕባ ሳሰስ እንታይ ዘንግር ኣለዋ? ስምዒ፣ ንሳ ኩሉ ትብሎን ትገብሮን ብዛዕባኻ ሓልያን ንዓኻ ሓሲባን እምበር ካልእ ወላ ሓንቲ ምኽንያት የብላን። ናት ማማ፣ ንዓይ ዝሓይሽ ነይሩ ተዝኸውን ምሳይ ዘይትማኸር። ዋ፣ ኣነ እኮ እየ ንገርዮ ኢለያ። ምሳኺ እንታይ ዘማኽር ኣለዋ? ሳሰ ምዃኑ እሞ እንታይ ዘንግር ኣለዋ? ስቕ በሊ እቲ፣ ሕጅስ ምፍላጡ ዶ ክተርፎ እዩ? እንታይ ስቕ ኢልካ ዘረባ? በጃኺ ኢለኪ ግደፍኒ። ማማ! ግደፍኒ! ግደፍኒ በጃኺ! ንስኹም ግደፉኒ! ስምዒ እንዶ። ካብ መን ድያ ጠኒሳ? እዋ፣ ምሽ መኻፍልቲ ምስጢረይ እያ ዳ ክትብል ጸኒሕካ? ካብ መን ምጥናሳ ኣይትፈልጥን ኢኻ? ነዚ ዘይትፈልጥ ዲኻ ደኣ? ብዛዕባኡ ስለ ዘየልዓልናዮ እየ። ኣታ ስቕ እንደ ግዳ በል። ሓንቲ ትፈትዋ ሰብ ንሓዋሩ ትምነያ ምጥናሳ ፈሊጥካስ ካብ መን ምዃኑ ኣይትሓትትን? ካብ መን ምዃኑ ንኽፈልጥ ዘጓይ ምኽንያት እኮ የብለይን። እንታይ ደኣ እሞ ትሓተኒ ኣለኻ ሕጂ? ስለ ዘልዓልኪ እየ ሓተኪ እምበር ካልእ ኣይኮነን። በል ደሓን። ካብ ሓደ ሳሰ ዶ ማሰ ዝብልዎ ዘይረብሕ ሰብ እያ ጠኒሳ። እንታይ ደኣ? ትፈልጦ ዲኻ? ኣታ ንዓኻ እንዴ? እንዴ? እቲ ገሚተዮ ዘለኹ ሳሰ ተኾይኑ እፈልጦ እየ። ንሱ እዩ ክኸውን ዝኽእል። ካልእ ሳሰ ዶ ክህሉ ኢለ እየ? ኢሂ፣ ሓደ ሳክት ዘይጠቅም ሰብ እዩ ምሽ? እሱ ተኾይኑ ደኣ እሞ። ንሱ እዩ። ካልእ ክኸውን ኣይክእልን እዩ። ነጊራትኒ እንድያ ኣስቴር፣ ዝጠቅም ኣይኮነን። ሓደ ዘይረብሕ እንድዩ። ጥራሕ እቲ ሓሲብኩሞ ዘለኹም ንገረኒ። ወል። እንታይ ሓሲብኩም ከም ዘለኹም ክፈልጥ ተሃዊኸ ኣለኹ። ንገረኒ። መን እዩ ዝነግረኒ ትርጉም ናይዚ ምንባር? ኣብርዩ ዘረድእ ብትርጉም ብተግባር። መን እዩ ኣነ ይበል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ዘማሲ። ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ዘማሲ። እዚ ባሕሪ ህይወት ክንደይ ከ ይገፍሕ፣ ገለ ወሰን ኮይኑ ንበይኑ የንሳፍፍ፣ ገለ ታሕቲ ኮይኑ ንውሽጢ ይሓልፍ። እዚ ባሕሪ ህይወት ካብ ዓለም ይገፍፍ። ባሕሪ ህይወት፣ ባሕሪ ህይወት።